ናይ ትግራይ ዕድል ሓንትን እያ እዩ ሳኻ ተዛቲኻ መፍትሕሞም ማለት እዚኣ ከዓ ተበቲኑ ዘሎ ሓይሊ ትግራይ ምእካብ እዩ እዚኣ ኣብ ትግራይ ብፍላይ ድማ ኣብ ስልጣን ናብ ኢድነይ ናባይተ ዘይተመለሰ ዝብል ናይ ሕወሓት መሪሕነትን ትኻሊእን ሓቢሩ ናብ ሓደ መድረኽ ናብ ሓደ ኣዳራሽ ክመፅእ ምድፋእ እዩ ኣብዚ ጉዳይ እዚ ኩሉ ኢንጌጅ ክገብር ዝግብኦ ብፍላይ ግን ትዝሕንግር ዘሎ ናይ ሕወሓት መሪሕነት ናብ ባይቱ ክመፅእ ኣለዎ ከም ሃገሩ ናይ ሓደ ፖለቲካ ኣተሓሳስባ ወኪል እምበር ናይ ህዝቢ ትግራይ ብሕታዊ ወኪል ገይሩ ንባዕሉ ካብ ዝሓስበሉ ዓንኬል ክወፅእ ኣለዎ እዚ ዝብል መድረኻት ይዳለው ኣለዉ እዞም ዝዳለው ዘለዎ መድረኻት ሓደ ወይ ብካሊእ መንገዲ ናይ ኢትዮጵያ ናይ ትግራይ ዕጫ ምስ ማእከላይ መንግስቲ ዘለዎ ዝምድና ምስ ኢትዮጵያ ዝኒአዋ ዝምድና ምስ ከባቢኡ ማሕበረሰብ ዘለዎ ዝምድና ዝውስኑ መድረኻት እዮም እዚኦም ምክንያቱ ውሽጣዊ ጥንካረ ናይ ትግራይ እዮም ምስቶም ካልኦት ዘሎ ዝምድና እንተስ ብትክክል እንተስ ብዝተጋገየ መንገዲ ንቅድሚት ይኹን ድሕሪት ዝወስድዎ ስለዚ እንታይ ዝብል ኣብዚ ኣገብእ ዝብል ኣብ ተዳልዩ ዝዳለው ዘለዎ መድረኻት ቅድስ ቃለን ፓብሊክ ክፍቲ ተዝኾኑ ካብቶም ካብ ሚድያን ካብ ዜናን ወፃእ ምክንያቱ እንታይ ሓደ ነገር ህዝቢ ትግራይ መኒኦም እዮም ብትክክል ንህዝቢ ትግራይ ብዝጠቅም ጥብቅና ደው ኢሎም ዘለዉ ናይ ምፍላጥ ሓላፍ ግዴታ እውን ማነው መሰል እውን ዘለዎ እዩ ዝመስለኒ ስለዚ እዚ ብዝኸውን መንገዲ ኦርጋናይዝ ተዝግበር ዝብል እምነት እዩ ዘለኒ ዓብዪ ነገር ግን ትግራይ ኣብ ውሽጣ ተዛትያ ዘለዋ ፀገማት ክትፈትሕ ብዘኽእል መንገዲ ናይ ሓባር ኣጀንዳ ሴት ገይራ ናይ ሓባር ኮሚሽን ኣጣይሻ ናይ ሓባር ፕላትፎርም ኣጣይሻ ኩሉ ፀፍሒ ማሕበረሰብ ዝሳተፈሉን ካብቲ ዝኣቲናዮ ዘለና ፀገም ካብቲ ንሕድሕድና ተዋጢጥናዮ ዘለና ካብቲ ንሕድና ተፋጢጥናዮ ዘለና ከውፅእ ዝኽእል ሓደ ፖለቲካዊ መስፈንጥሮ ዘድልየና መድረኽ በፂሕና ዘለና እዩ ዝመስል ስለዚ በዚ ብዓብዩ ተሓሲቡ ዓብዪ ስራሕ ክስርሐሉ ዝግባእ እዩ እየ ዝብል ኣብዚ ሰላም ገለመለ ዝበለ ሰብ ሕዚ እንታይ ተንበርኪካ ክትንበር ዲኻ ትደሊ ዓይነት እዩ ዝብል ኣነ ኣይዶና እቶም ከምኡ ዝብሉ ሰባት ድማ እንታይ እዮም ደልዮም ብንፁር ውግእ ትልካዮም ድማ ውግእ ግን ኣይነ መቀዳማይ መረፂ ይኮነን ይብሉ እዮም ግን ቴንደንሲ እስኪ ናብኡ እዮም ተኣሽሙ ዝገብሩ የብሉ ድዓር በቃ ዝስዋእ ሰብ እንዳሃለወ መንእሰይ እንዳሃለወ ዝእዘዝ ህዝቢ እንዳሃለወ ሓደ ዝዛረብ እንዳሃለወ ኣጅኹም በሉ ንዓኹም ሒዝና ገለመለ ዝብል እንዳሃለወ ክንዕወት ኢና ሕዝቡ ገለመለ ዝብል እንዳሃለወ ሲ ሰራዊት ሒዝካ ገለመለ ዝበለፀ ኮይኑ ካብቲ ናይ 2013 ዝበለፀ ሰራዊት ሒዝካ ገለመለ ሲ ሙተወሪርካ ዲኻ ድኣስ ክትብል ሞስ ዲኻ ድኣ ክትብል ዝብል ይመፅእ እዩ ንሱ እዩ ሕዚ ትባላንስ ሰብ እንታይ እዩ ዝብል ሰብ ጠፊዎ ዘሎ ዋው እንታይ ይመስለካ ነጋ እቲ ዓብዪ ነገር እንታይ እዩ ፖለቲካሊ ኮራፕት ማይንድ ፖለቲክስ እንትመርሕ ተሎ ሓደ ዓዲ ፖለቲካሊ ኮራፕት ማይንድ ዘለዎ መዋፅኦ ኩሉ ሻዕ ጎንፂ እዩ ከም መዋፅኦ ዝወስድ ምክንያቱ ናይ ስልጣን ካብ ታሕታትነት ክህደም ዝከኣል ጎንፂ እንትህሉ ተሎ ሕዘርኪብካ ዲኻ ዝበሃለሉ ማለት እዩ ሕዘብ ጎንፂ እናሃለና ሕዘብ ኩናት እናሃለና ኣርኪብካ ዲኻ እገሌ ተሓተት ትብል እዚኣ ንምሽፋን ክብሉ ውሽጣዊ ፀገማት ውሽጣዊ ድኽመት ንምሽፋን ክብል ናብ ኩናት ዝኸይድ ሕዚ እውን ገለ ፖለቲካዊ መራሕትና ንብሎም ወላ ወታደራዊ ኣዘዝቲ እዚ ንገብር ዘለና ኮይና ንዳሎ ኩናት ኣይንደልን ግን ንዳሎ ኢና ዘለና እዚ ሓደ ኮንትሮቨርሻል እዩ ባዕሉ እውን ዝዋቃዕ እዩ ፓራዶክስ ንዳሎ ኢና ዘለና ግን ኣይንዋጋዕን ምእንተ ሰላም ግን ክሰርሑ ድማ ይረአ ምክንያቱ ከመይ እዩ እሺ ድሓን ነቲ ኣብ ደገ ካብ ደገ ክመፅእ ይኽእል እዩ ትብሎ ነገር ስትዳሉ ኣለኻ ንብል ምእንተ ሰላም ትሰርሕ እንትኾንካ ውሽጥኻ ሰላም ትሰርሕ ኣብ ውሽጥኻ ዘሎ ፀገማት ኢኻ ትፈትሕ ኣብ ውሽጥኻ ዘሎ ፀገማት ይህን ምህን እትብለሉ ፕላትፎርም ኢኻ ተዳሉ ስለዚ ናይ ሓባር መማየጢ መድረኻት ከዓ ትገብር ምክንያቱ ናይ ትግራይ ዓቕሚ እንተኢልካስ ብዝኾነ ዓይነት ፖለቲካዊ ኣተሓሳስባ ዝተሰለፈ ግን ኣብ ትግራይ ዕድል ዝሰኣነ ብምሉእ ዕድል ዝህብ ክኾን ዝግብኦ እቲ መፍትሒ ኣብ ትግራይ ናይ ምስራሕ ይኹን ናይ ትግራይ ፀገም ምፍታሕ ግደ ኣለዎ ኢልካ ሪኮግናይዝ ምግባር እዩ መፍትሒ ነዚ ምግባር እንተኣብዮ እንተሎ መሪሕነት እንታይ እዩ ዝገብር ብክልተ ብድሑራት ባህልታት ኣብ ውሽጥና እውን ኣብቲ ዝዓበናሉ ውድብ እውን ስለ ዘለዎ እዩ ወይ ብኣነነት ጥራሕ ትወጠረ እንትኾን ተሎ በቲ ድሑር ፖለቲካዊ ባህሊ
تشميمون تخدم تلو أنت عايز جبر كاب دقة على أيد اللمو ناقولنا مع دخا أوش تزفط رزق البوليتيكا ودخمت كير خايو بوش تخاخت موت تجبري بتمساسال من قدي هو دقزو دقل زموت من قدي أو دقة على تحاسو كيول جنا وش تي مويتو هو دق بوش تي مويتو بوش تخموت أنت لو أفتل على وايد صفح نايت مريحنة نايت ودب زنورو يوم نت ودب كاتيلمو هو دق كاتيلمو هو دقن كل شيء ناب خالوت ناب دق زلو ناب شعبيا ناب جبسي ناب خاوة وطلعت زبال عدتات كنا معدود نفتنا يوز كل نجار كيدو مجرش وديو حزون تمساس على دغماتيو تمساس على تحساس وايز أبتقرايز قبل زلو توم طلعت توايلو منا توررنا دوس إلنا نرى متورر كنورر ديناز قبل نختورر خان الكان دعير نايتو نايمورر سقات هالليكا تجورو نجار تايو وش تقاخات تنكر وش تقاخات تنكر مالت بخالي بحالا أو وش تقاخات فرصة كغيول خات كبر وزيد ما خالي يكون أنت مفتوح engage خات كبر نتستفعل حساب اللو وزي قليل زي بالتا مكرو وتقرأ أفتنا مجمر أنا يزار متنات ورار أوان زي نبرة شمونت تشع تورحي بايزويتهم عنتز جالس كيوم ناي دق مهرات ترفض العروي حو حتى زي مرحوز نبرة أوان ريخا هزو تقرأ بمولو بحد تحساسات توديبو حد عينة ميشن حيزو تقرأ كابس انت ناي مدحان سرح ناي مخه تسرح effectively صاريو وزيز قوارلو inclusive زخانة environment كفتر سلز خالي inclusive مالت دمسو زي يسمع تقرأي أيهلون كله تقرأي دمسو خسمع اللو زخانة عينة بوليتيكاوي خستاي هالو زخانة عينة بوليتيكاوي قوامي هالو جن بزعبات تقرأي سوق كم زي يقول بزعبات تقرأي كم زقدس تقرأي أجندو خمس قنات زارئي كل عينة عقمي بحدا توديو سلسرح ده سوي أبى حد يصير جزء أبى شو منتظر حوشتي أبى حد يصير أوان عصرت قال عم تودأ تقرأي مقالنا يمتاو كيدي زحت أرأيه مغنياتون من تايكم خوين من تلك أود أدبو أو ناي تقرأي إنترست مسارات غير سلة تودأ كاوزيس ناي قليل تمكر يكون ناي تقرأي بوليتيكا مريحنات نازل تمكروزي وسيدو كعبيون ناتجبوا ديبس كون ناتجبوا أجن تعنتو زول كخا politically corrupt صونا ناي مريحنات نتلو كاتلو نتمس أجمعتو نت incapability ناي عقمي ناي ممرح خلت حسرت نعن كشفن كبل كويناتن أورا كويناتن يزاد حكا سلام بزي هب environment يزاد حكا سلام بزي هب environment مالت أبدق كابزلو تسألات ولا أنت تفوقون كعدم يزفتن سلازي كوقت وقت أنت خون كابزت حساس بازي وزي سألان مستسألات حساس باني خنبر زويلة حساس باز لازولو افتماريهنت نعو يزوم external factors نولهم external حالتات نولهم زيهم كل شيء زني هو مسقات راح نقولها عوشتو جن نايم مش ماشي عوشتو جن نايم فراس كيد انت خدمت له نعوخ عقد صغير نعوخ استخاخل صغير زخون عينة ريفورم زي يقبر زخون عينة ريفورم زي يقبر مالت ولا أنا تحساس ريفورمون يقبر ولا محدر ريفورمون يقبر سلازي تناي وش تعاقمنا قدامنا تنهبو انت بحالت له كاب دقة زخون عينة مخات انت متأس تودب محبرسة نوعلنا يمكن خال عمو عبيس لازقبري حيث نزي زي ترد مريحنتي هذا كلميت كوينو نتوم تأجمعت كفتح نتوم ما نو شجرات شفن نتوم تأجمعت ناي مفتح عمون نحنشش صغد زلوا سوز خمسة زوالة ناي تجري مما يتمدرخات وي بلاتفورمز زلينا بعيو كاب كله خاب تجراوي كاب كله عينة بوليتيكا تحساس بازلو تجراي تنحل له من قد ميكانيزم ناي مفتح عقم سلازلوي كولكتيف عقم سلازلوي إذا كولكتيف عقم زي كي يتكم تحسمه جن حيل سلازلويو تخرتي من عن صرح اللي جبنا ريها كله تجراوي contributes جورو الانفايرمنت كي يفتر حنيقو زحزة وشتاو مرحنتي نمنجستون حنيقو زحزة منجستون نيمان نتساقام كي يخيط حزب قرب عن سمع زلناي تجزياو من محدار زخون عينة بوليتيكا وسانتات كي يوسن زوسن انت خوينون بعفلوطن بارخوتنا حواحت بيت صحفتن كون زقبر التحساسبها اب حواحت زلو دقمتات كيوطمو اكسبوزد كيخونمو كافت شجر ناي موصع دليت نايت محبرسب كيخون حنيق كان محسرحي سو نوينا نريو زلنا ريخا
ኣብዚ ናይ ምክክር መድረኽ ኣብዚ ናይ ብትግራይ ደረጃ ዝግበር ዘሎ ብሄራዊ ምክክር መድረኽ ሕወሓት ኣክቲቭ ፓርቲሲፓንት ኣይኮነን ኣፍልጦ እውን ኣይህወን ተኻፋላይ እውን ኣይኮነን ምክንያቱ ሓደ ግዜ ከም ዝበለ ፖለቲካ ውድብ ባይ ዘ ወይ ኣብ ከይዲ ዝፈጥሮ ፖለቲካል ከልተሎ ከም ኣምልኾት ዝፈጥር ንኣብነት በረኻ እናሃለና ቀደም ኣብቲ ናይ 17 ዓመት ካልሰስ ውድበይ ትጋገን ዝብል ትምህርትስ ተነጊርና ተማሂርናዮስ በቃ ትክክል ውድበይ ትጋገን መሪሕነትና ይጋገን ኢልና ንባዕልትና ኮንቪንስ ጌርና ኢና ናረእና የዓበይቲ ስሕተታት እናሰርሐውንስ ትውድበይ ይጋገን ግን ኣብ ርእስና ኣቕሚጥና ኢና ፀኒሕና ሕዚ ብኸምኡ ዝበለ ፖለቲካል ከልቲ ክነብር ዝደሊ እዚ ድማ ኮራፕት ማይን ናይ ፖለቲሻንስ እዩ ፖለቲሻንስ እንድሕር ፖለቲካሊ ኮራፕት ኮይኖም ስልጣን ኣተሓሳስባ መግዝኢ እዮም ዝጥቀሙሉ ባይዞይ ናይቲ ማሕበረሰብ ፀገም ምልዋጥ ኣይኮነን መፍትሕ ኣይኮነን ዝጥቀሙሉ ኣብ ስልጣን መፅንሒ ትሪክስ እናሰርሑ ፀገማት እናፈጠሩ ኩሉ ሻዕ ኣብ ፀገም ከም ዘሎ ዝሓስብ ግን ግዙእ ማሕበረሰብ ምፍጣር እዩ ሶ እሱ ኣብ ትግራይ ኣጋጢሙና እዚ ድማ ሜይንሊ ስወልካ ዓይነ ውፅኻ ንፍለጥ ተልካ ላዕለዋይ ናይ ሕወሓት መሪሕነት እዩ ላዕለዋይ ናይ ሕወሓት መሪሕነት ገደል ተኣቱ ዘላ ትግራይ እናርአየ ኣብዚ ናይ ምድሓን ስጉምቲ ካብ ምውሳድ ካብ ንሳት መውት ሓቢራህና ትሙት ናብ ዝብል ውሳነ ይኸይድ ዝኒሄ ሶ ነቲ ናይ ምክክር መድረኽ ብዓብዩ ናይ ትግራይ ፀገማት ምፍታሕ ዘኽእል እውን ስለ ዝኸውን ኣነ እንታይ ንበልኩ እዚ መድረኽ እዚ ብዓብዩ ክቕፅል ዝግብኦ እቲ ግዜያዊ ምምሕዳር እንደገና ብዓብይ ሓላፍነት ይኸካይዶ ዝግባእ ኣብዚ ኣትዮም ዘለዉ ሓይልታት ብምሉኦም እውን ብዘይምስልቻው ክሰርሕሉ እዩ ዝግባእ ካብኡ ወፃ ግን ብካሊእ ክንሓውየሉ ንኽእል ዘሎ ይመስለኒ ከይዱ ህዚ ነፂሩ ዘሎ ግን እንታይ እዩ ኩሉ ክመኻኸር ፈቃደኛ እዩ ኤክሰፕት ናይ ሓደ ፓርቲ መሪሕነት ካብቲ መሪሕነት ዝብል ምናልባት ጥቕሉል ከይኸውን ላዕለዎት መሪሕነት ዝብል ዘለኹ ቶፕ 2 ወይ 3 ሰባት ካብኦም ወፃእ ኣብ ካሊእ ዝኒሄ ፖለቲካዊ ሓይሊ ኣብ ኢትዮጵያ ኣብ ማነው ትግራይ ምስ ኢትዮጵያ ዝኒሄና ከመይ ክኽየድ ኣለዎ ዝብል ልክዕ በቲ ፕሪቶርያ ስምምዕነት መሰረቱ ናብ ሕገ መንግስታዊ ስርዓት ክምለስ እንተኮይኑ ኢንጌጅ ክገብር ይደሊ ሶ ኢንጌጅ ዝግበረሉ መድረኽ ጥንኩር ብዝኾነ ትግራዋይ ብምሉእ ዘሳትፍን እዩ ክኸውን ዝግብኦ ኢንክሉዲንግ ወላ ምስ ብልፅግና ተሰሊፎም እዮም ዝበሃሉ ሓይልታት እዮም ኣብ ናይ ትግራይ ጉዳይ ዝኾነ ተሰሊፈ እንተኢልካ መንጢልካ ናይ ምምፃእ ኣብ ጎኒ ፀላኢኻ ወይ ጎኒ ተቃራኒኻ ተሰሊፉ ዘሎ ሓይሊ ብዝኾነ ዓይነት መንገዲ ኣብ ናይ ትግራይ ኣጀንዳ ክፅመድ ምግባር ናይ ለባም ፖለቲካ ናይ ለባም መሪሕነት ሓላፍነት ክኾን ዝግባእ እዩ ብዝኾነ ዓይነት ኣሰላልፋ ይሃልዎ ንንግደፎ ምሳኻ ኣብዚ መኸተ ፀኒሑ ኣይኮነን ዝብል ዘሎ ወላ ኣባላት ብልፅግና ናይ ትግራይ ተወለድቲ ካብ ኣባላት ብልፅግና እንተልዮም ኣብ ናይ ትግራይ ኣጀንዳ ክደርጉ ምግባር እዩ ፖለቲካዊ ብስለት ማለት ናይ ፖለቲካ መሪሕነት ኳሊቲ ትብሎ እዚኦም ካብ ኩሉ ፖለቲካዊ ፀፍሒ ዘለዉ ኣብ ትግራይ ጉዳይ ግን ከይደራደሩ ምግባር ኣብ ናይ ትግራይ ጉዳይ ግን ሓደ ዓይነት ቋም ክህልዎም ምግባር እዚ ጥንካረ እዚ እዩ ምስቶም ካልኦት ወይ እቲ ኩናት ከይመፅእ እውን ቀዲምካ ክትከላኸለሉ ዝኽእል ዓቕሚ ዝፈጥረልካ ካብ ማንም ንዓቐብ ግን ኢንተርናሽናል ኮሚኒቲ ኳስ ከም ፓርትነር ክርኢካ እንተኮይኑ ውሽጣዊ ጥንካረ ካር እዩ ሶ ነዚ ጥንካረ እዚ ከምፅእ ዝኽእል ዓቕሚ ክፍጠር እንተኮይኑ ብካሊእ መንገዲ ክፍጠር ይኽእል እዚ ዓቕሚ እዚ ክፍጠር ዝኽእል ናይ ሓባር መዛተይ መድረኽ ብምፍጣር እዩ እዚ ድማ እቲ ኮሚሽን ምክክር ትግራይ ጀሚርዎ ዘሎ ብዓብዩ ኣጠናኺርዎ ክቕፅል እዩ ዝግብኦ ጎኑ ኩሉ ሰብ ከዓ ክሰለፈሉ እዩ ዝግባእ